ደመናታት ኩሉ ተዘይትርኣይ፣ ንፋሱን ፈጺሙ እንተዘየለ፣ ነዚ ጎዳጉደይ ዋው ማይ ክመልኦ እዩ ኣብ ቅድሚ እግዚኣብሔር ዋው ኩሉ ቀሊል እዩ፣ ኩሉ ቀሊል እዩ። ሻሎም፣ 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 ናይ እግዚኣብሔር ቤተሰብ፣ ሰላምን ጸጋን ክርስቶስ ምስ ኩልኹም እዩ። ከመይ ሓዲርኩም? ክብሪ ንእግዚኣብሔር ኣምላኽ ይኹን። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል፣ ናይ ብርሃን ቃል ክንካፈል ኢና። ቃሉ ጥዑም እዩ። ቃሉ የንብር እዩ። ቃሉ ሓይልና እዩ። ኣሜን። ስለዚ ደስ እንዳበለኩም ስምዕዎ። በዚ ቃል እዚ ድማ እንዳሰላሰልኩም ንመዓልትኹም ብዓወት ንበርዋ። ቃል ዘለዎ ሰብ ዕዉት እዩ። ቃል ዘይብሉ ሰብ ግን ስዑር እዩ። ኢየሱስ ጎይታ እዩ። ስለዚ ሎማዓንቲ ድማ እንካፈሎ ቃል መራሒና ኣብ ውሽጥና ኣሎ ዝብል እዩ። መራሒና ኣብ ውሽጥና ኣሎ ዝብል ክንርኢ ኢና። ክብሪ ንእግዚኣብሔር ኣምላኽ ይኹን። ወንጌል ዮሃንስ ምዕራፍ 16 ካብ ጥቕሲ 12። ዝነግረኩም ብዙሕ ካልእ ዘረባ ገና ኣሎኒ፣ ግናኸ ሕጂ ክትጸርዎ ኣይትኽእሉን ኢኹም። እቲ መንፈስ ሓቂ ምስ መጸ ግና፣ ንሱ ዝሰምዖ ዘበለ እዩ ዝዛረብ እምበር፣ ካብ ርእሱ ኣይዛረብን እዩ። ንሱ ነቲ ዝመጽእ ከፍልጠኩም፣ ናብ ኩሉ ሓቂ እውን ክመርሐኩም እዩ። ንሱ ካባይ ክወስድን ክነግረኩምን እሞ፣ ንዓይ ከኽብረኒ እዩ። እቲ ናይ ኣቦ ዘበለ ኩሉ ናተይ እዩ፣ ስለዚ እየ ካባይ ክወሲዱ ክነግረኩም እዩ ዝበልኩም። ክብሪ ንእግዚኣብሔር ኣምላኽ ይኹን። ጎይታና የሱስ ክርስቶስ ሓደ ተስፋ ኣትይልና ኸይዱ። እቲ ተስፋና ድማ ብዕርገቱ ፈጺሞ። እቲ ዝሃበና ተስፋ ድማ ናይ መንፈስ ቅዱስ ተስፋ እዩ ነይሩ። በይንኹም ኣይክትኮኑን ኢኹም፣ መራሒ ክልእኸልኩም እየ ኢልና። ምኽንያቱ ከም ፍቓዱ፣ ከም ሓሳቡ፣ ከምቲ እሱ ዝመደቦ መደብ ከምኡ ዘንብር መንፈሱ ጥራሕ ስለ ዝኾነ። ስለዚ ጎይታና የሱስ ክርስቶስ እሱ ኣብ ህይወትና ንኽኸብር፣ ንሱ ኣብ ነፍሲ ወከፍ ስጉምትና ንኽረአ፣ ፍቓዱን ሓሳቡን ኣብ ህይወትና ንኽግለጽ ዘኽእል መራሒ ናብ ምድሪ ልኢኹልና እዩ። እዚ መራሒ እዚ ድማ መንፈስ ቅዱስ እዩ። ንሱ ናብ ኩሉ ሓቂ ዘበለ ክመርሐኩም ኢሉ፣ ናብ ኩሉ ሓቂ ዘበለ ክመርሐኩም ኢሉ። ኣሕዋት፣ ኣብ ነፍሲ ወከፍ ናይ ህይወትና ስጉምቲ፣ ኣብ ነፍሲ ወከፍ ናይ ህይወትና ውሳነ፣ ኣብ ነፍሲ ወከፍ ናይ ህይወትና ጉዕዞ መሪሕነት የድልየና እዩ። መንፈስ ቅዱስ መራሒ እዩ፣ ንሕና ግን ተመራሕቲ ኢና። ተመራሕቲ ስለ ዝኾንና እዩ መራሒ ተላኢኹና። ተመራሕቲ እንተዘይንኸውን ነይርና፣ መራሒ ኣይምተለኣኸልናን ነይሩ። ኢየሱስ ክርስቶስ መራሒ ዝለኣኸልና ግን ንሕና ተመራሕቲ ስለ ዝኾንና ኢና። ሎሚ ርግጸኛ ኮይነ ክነግረኩም፣ ብዘይ መሪሕነቱ ኣብ ምንም ኣይትበጽሑን ኢኹም። ህያው ኣምላኽ ምስክረይ፣ ንርእሰይ ምሳኹም ሓዊሰ፣ ንመሪሕነቱ ዘለና ሃንቀውታ፣ ንመሪሕነቱ ዘለና ጽምኣት፣ ንመሪሕነቱ ዘለና ምጽባይ ኣብ ህይወትና ሲሪየስ ብዝኾነ መንገዲ እንድሕር ደይ ሒዝናዮ፣ ብዙሕ ፌል ክንገብር ኢና። ምኽንያቱ ኣብ ህይወት ኣገደስቲ ዝኾኑ ዓንድታት፣ ጎደናታት ኣለዉ። ክንጥንቀቐሎም ዝግበአና ውሳኔታት ኣለዉ። ገለገለ ኣብ ህይወትና ንውስኖም ውሳነ ንነዊሕ ጥፍኣት ሒዞምና ክኸዱ ይኽእሉ እዮም። ብዙሕ ነገር ከባላሽውልና ይኽእሉ እዮም። ስለዚ እዩ ኣብ ነፍሲ ወከፍ ስጉምትና ሓቂ ኣብ ዝኾነ ነገር ክንረግጽ ኣለና። ሓቂ ማለት ኣሕዋት፣ እትውስንዎ ውሳነ፣ እንውስኖ ውሳነ፣ እንገብሮ ነገር ኩሉ ከምቲ እሱ ዝበሎ እንተ ደኣ ኮይኑ ጥራሕ እዩ ሓቂ ዝበሃል። ብዙሕ ጽቡቕ ነገር ክትገብር ትኽእል ኢኻ። ብብዙሕ ጽቡቕ ዝመስሉ ጎደናታት ክትከይድ ትኽእል ኢኻ። እሶም ግን ሓቂ እዮም ማለት ኣይኮነን። ብዙሕ ጽቡቕ ጎደናታት ስለ ዝረኸብካ፣ ብዙሕ ጽቡቕ ኣፍ ደገ ስለ ዝረኸብካ ትኣትዎ እንድሕር ኮንካ፣ እሱ ሓቂ ማለት ኣይኮነን። ሓቂ እግዚኣብሔር እወ ዝበሎ ንዓኻ እንተ ደኣ ረጊጽካዮ ጥራሕ እዩ። ኢየሱስ ክርስቶስ ንዘለኣለም ጎይታ እዩ። ሎሚ ሓደ ሰብ በዚ መዓልቲ እዚ ይኣውጅ፣ "ጎይታ፣ ኣነ ናትካ ተመራሒ እየ፣ ኣብ ነፍሲ ወከፍ ናይ ህይወተይ ስጉምቲ መሪሕነትካ የድልየኒ እዩ" ንበል። ብዙሓት ክርስትያናት ኣብ ህይወትና ንጉዳእ፣ ብዙሓት ኣገልገልቲ ኣብ ኣገልግሎት ንጉዳእ። ጽቡቕ ጀሚርና ብሕማቕ ንውድእ፣ ጽቡቕ ጀሚርና ኣገልግሎትና ዘድክመና ዝዓበየ ሽግር እንታይ እዩ እንተ ደኣ ኢልኩም፣ ዋሕዲ መሪሕነቱ ስለ ዘለና እዩ። ናይ መሪሕነቱ ዋሕዲ እንተ ደኣ ኣለና ሽግር ኣሎ። ምኽንያቱ መሪሕነት መንፈስ ቅዱስ ኣብ ነፍሲ ወከፍ ናይ ህይወትና ስቴፕ ስለ ዘድልየና ናይ መሪሕነቱ ዋሕዲ ክህልወና የብሉን። ዋሕዲ መሪሕነቱ እቲ ሽግር ካበይ እዩ ዝመጽእ እንድሕር ኢልኩም፣ ካብቲ መራሒ ኣይኮነን፣ ካብ ተመራሒ እዩ። ተመራሒ ናይ ምስማዕ ዓቕሙ እንተ ደኣ ዛሕቲሉ፣ ተመራሒ ገጹ ናይ ምድላይ ዓቕሚ እንድሕር ኣጉዲሉ፣ ሽዕኡ ንመሪሕነት እቲ ልዑል ክንስእኖ ንጅምር። ስለዚ እዮም ብዙሓት ኣብ ህይወትና ፍረ እንስእን፣ ሳምታይምስ ዘይፍርያማ ጉያ እንጎይ። ንምንታይ ተተባሃለ፣ ጉያና ብመሪሕነቱ ይኮነን እያ። ኣሕዋት፣ ስምዒትና ከይመርሐና ንጠንቀቕ። ሰባት ከይመርሑና ንጠንቀቕ። ብኣፍ ሰብ ከይትምርሑ ተጠንቀቑ። ንህይወትኩም ብድምፂ እቲ ልዑል ጥራሕ ክትምርሕዋ ከም ዘለኩም እመኑ። ሓቂ ኣብ ውሽጢ እዩ ዘሎ። ኣብ ውሽጢ ድማ መንፈስ ቅዱስ እዩ ዘሎ። ስለዚ ናይ ነፍሲ ወከፍ ናይ ጉዕዞና ስቴፕ ውሽጥና ዝመስከረሉ መንፈስ ቅዱስ ኦኬ ዝበሎ ክኸውን ኣለዎ። ምኽንያቱ ኣብ መሪሕነቱ ዓወት ኣሎ። ዳዊት እንድሕር ኣብ ውግእ ርኢኩሞ፣ ጅግና ናይ ውግእ ሰብ እዩ ነይሩ ዳዊት። ኣብ ነፍሲ ወከፍ ውግእ ድማ ብዓወት ዝወፅእ ዝነበረ ሰብ እዩ። ዳዊት ግን ኣብ ውግእ ዕዉት ዝገበሮ ሴፉ ይኮነን። ንዳዊት ኣብ ውግእ ክዕወት ዝገበሮ ሓይሊ ይኮነን። ኖ፣ ዳዊት ኣብ ውግእ ዘዕወቶ፣ ንዳዊት ኣብ ኩለን ውግኡ ብርቱዕ ዝገበሮ መሪሕነት እግዚኣብሔር ዝሰምዕ ሰብ ስለ ዝነበረ እዩ። ዳዊት ንውግእ ክወፅእ ከሎ፣ "ጎይታ፣ እንተ ደኣ ወፅየ ትበኒ ዲኻ?" እዩ ዝብሎ ነይሩ። "እወ፣ ሂበካ ኣለኹ" ምስ በሎ፣ ቀጺሉ ኸኣ እንደገና ይሓቶ ነይሩ። "እሞ ብኸመይ መንገዲ ክወፅእ?" ካብሎ ነይሩ። ርኢኹም? ሓደ ግዜ ንፈልጥ መሲሉና ብርእስና ትማሊ ስለ ዝተዓወትና፣ ሎሚ ድማ ከምኡ ኢና ኣሚንና ብርእስና ንስጉም እሞ ንህረም። ሓደ ግዜ ህዝቢ እስራኤል ከምኡ ኣጋጢምዎም፣ ንዓባይ ከተማ ያሪኮ ምስ ሰዓሩ፣ ቀጺሎም ግን ንእሽተይ ከተማ ዓይ ትበሃል ነይራ። ንዓይ ግን ብትኽክል መሪሕነት ኣምላኽ ከይሓተቱ ተበጊሶም፣ ንዒቖማ ስለ ዝነበሩ ነታ ከተማ ድማ ውሑዳት ሰባት ልኢኾም። እቶም ውሑዳት ሰባት ግን ተሳዒሮም ተመሊሶም። መሪሕነቱ እንተዝሓቱ ነይሮም፣ ኣብ ማእከሎም ዘሎ ሽግር ምነገሮም ነይሩ ጎይታ። መጽሓፍ ቅዱስ ምሳሌ እስከ ንኺድ። ምሳሌ ምዕራፍ 3 ካብ ጥቕሲ 5፣ "ብምሉእ ልብኻ ብእግዚኣብሔር ተኣመን፣ ኣብ ልቦናኻ ኣይትጸጋዕ፣ ኣብ ኩሉ መንገድኻ ንዕኡ ሕሰብ፣ ንሱ ኸኣ ኣካይዳኻ ከቕንዕ እዩ። ባዕለይ ይፈልጥ ኣይትበል፣ ንእግዚኣብሔር ፍራሕ፣ ካብ ክፉእ ኸኣ ራሕቕ።" ርኢኹም ኣሕዋት፣ ብምሉእ ልብኻ ኣብ እግዚኣብሔር ተወከል ኢሉ። ኣብ ልቦናኻ ኣይትጸጋዕ፣ ኣብ ፍልጠትካ ኣይትጸጋዕ፣ ኣብ ከኣልነትካ ኣይትጸጋዕ፣ ምኽንያቱ ከይውድቐካ፣ ምኽንያቱ ከይጎድአካ። ኣብ መሪሕነቱ ተኣማመን፣ ኣብ መሪሕነቱ ተጸጋዕ፣ ኣብ መሪሕነቱ ልብኻ ይውደቕ። ባዕለይ ይፈልጥ ኣይትበል፣ ኣይትፈልጥን ኢኻ፣ ኣይትፈልጥን ኢኺ። ከመይ ጌርካ ክትከድለኪ ሓሳብ ኣምላኽ ዝፈልጥ መንፈስ ኣምላኽ እዩ። ምኽንያቱ ንዓና ነቲ ካብ ኣምላኽ ዝኾነ መታን ከፍልጠና ካብ ኣምላኽ ዝኾነ መንፈስ እዩ ተዋሂቡና። ብራዘር፣ ሎሚ ርግጸኛ ኮይነ ክነግረካ፣ ብዘይ መሪሕነቱ ትነብሮ ናብራ ተራ ናብራን ኣሰልቻዊ ናብራን ክኾነካ እዩ። ብመሪሕነቱ ትነብሮ ናብራ ግን እስኻ እኳ ንገዛእ ርእስኻ ብናብራኻ ክትድነቕ ኢኻ፣ ብህይወትካ ክትድነቕ ኢኻ። እዚ ቃል ንኹልና እዩ፣ ነገልገልቲ፣ ንተገልገልቲ፣ ንኹልና እዚ ቃል ኣገዳሲ እዩ። ኣብ ቢዝነስካ ክትዕወት መሪሕነቱ ይሃልኻ። ኣብ ትምህርትኻ ክትዕወቲ መሪሕነቱ፣ ኣብ ሓዳርና ክንዕወት መሪሕነቱ፣ ኣብ ኣገልግሎትና ክንዕወት መሪሕነቱ። እቶም ንእግዚኣብሔር ዝፈርሑ እሶም መሪሕነት ኣምላኽ ዝጽበዩ እዮም። ካብቲ ሓደ ንመሪሕነት ኣምላኽ ዝጽበዩ ንእግዚኣብሔር ዝፈርሑ እዮም። ንመሪሕነቱ ሸለል ዝብሉ ግን ፍርሃት ኣምላኽ ዘይብሎም እዮም። ስለዚ ሎሚ ካብ ልቦናኻ ውጻእ፣ ካብ ርእስኻ ውጻእ፣ ካብ ፍልጠትካ ውጻእ፣ ኣነ ዝብሉ ቋንቋታት ደምስሶም። እሱ ብእኡ ንዕኡ ናብ ዝብል ዓለም እቶ፣ እሱ ድማ ክመርሐካ እዩ። ጎይታ ሎሚ ኣብ ህይወተይ መሪሕነትካ ይብዝሐለይ በልዎ። ሻሎም።